ምክንያቱ ሐዋርያ ጳውሎስ እንታይ ኢሉ መሲልኩም ኣብ ቀዳማይ ቆሮንጦስ እንተሪኢና ቀዳማይ መልእኽቲ ቆሮንጦስ እንተሪኢና ምዕራፍ 1 እንተሪኢና እንታይ ይብለና መሲልኩም ካብ ጥቕሲ 18 ከምበልኩም ጥበብ ጠቢባን ከጥፍእ እየ ምስተውዓልቶም ኣስተውዓልቲ ከፍርስ እየ ዝብል ጽሑፍ እሞ ቃል መስቀል ነቶም ዝጠፍዑ ዕሽነት እዩ ንዓና እንድሕን ግና ሓይል ኣምላኽ እዩ ጥበበኛ ኣበይ ኣሎ ምሁር ጽሑፋት ሲ ኣበይ ኣሎ መርማር ዝዓለም ዚኣኸ ኣበይ ኣሎ ኣምላኽ ንጥበብ ዝዓለም ዚኣ ዶ ዕሽነት ኣይገበሮን እዩ ኣስተውዕሉ እግዚአብሔር ኣምላኽ ንጥበብ ዝዓለም ዚኣ እንታይ ገበሮ ዕሽነት ኣይገበሮን እዩ ይብለና ማለት እዩ ገርም ስለዚ ዓለም ይብለና ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ጽራውያን ድማ ጥበብ ይደልዩ ንሕና ግና ነቲ ንኣሂዱን መዐንቀፊ ንህዛብን ዕሽነት ዝኾነ ተሰቐለ ክርስቶስ ንሰብኽ ኣለና ንሱ ነቶም ጽውዓት ንኣሂድ ኮነ ንጽራውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ይብለና ስም ኣምላኽ ንዘለዓለም ይባረኽ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን ይብለና ስም ኣምላኽ ይባረኽ ስለዚ ናይ ሎማዓንቲ መልእኽተይ ኣብ ህይወትና ጥበብ ኣምላኽ ሒዝና ኣብ ውሽጥና ጥበብ ኣምላኽ ሒዝና ክንመላለስ ኣብዚ ምድሪ ናይ እግዚአብሔር ኣምላኽ ፍቓድ እዩ ናይ እግዚአብሔር ኣምላኽ ሓሳብ እዩ ናይ እግዚአብሔር ኣምላኽ ምኽሪ እዚ ጥበብ እዚ ከዓ ናይ ምድሪ ጥበብ ዘይኮነ ናይ ገዛ ርእስኻ ጥበብ ዘይኮነ ወይ ናይ ገዛ ርእሰይ ጥበብ ዘይኮነ ወይ ናይ ዓለም ጥበብ ዘይኮነ ናይ ስጋ ጥበብ ዘይኮነ ናይ ሰይጣን ጥበብ ዘይኮነስ ናይ መን ጥበብ ናይ ኣምላኽ ጥበብ ስም ኣምላኽ ይባረኽ እዚ ናይ ኣምላኽ ጥበብ ከ መን እዩ እንተልና ኢየሱስ ክርስቶስ ወዲ ህያው ኣምላኽ ስም ኣምላኽ ንዘለዓለም ይባረኽ እዚ ጥበብ እዚ ጥበብ ኣምላኽ ኣብ ውሽጥኻ ምስኣተወ ኣብ ህይወትካ ክነብር ከሎ ንስኻ እንታይ ትኸውን ልኡም ሰብ ትኸውን ሰማዕ ሰብ ትኸውን ሰላማዊ ሰብ ትኸውን ብሩኽ ሰብ ትኸውን ምክንያቱ ንስኻ በታ ናይ ላዕሊ ጥበብ ስለ ትመላለስ ዘለኻ እታ ናይ ላዕሊ ጥበብ ከዓ ክፍኣት የብላን ተንኮል የብላን ጉርሒ የብላን ቅጥፈት የብላን ተንኮል ቅንኢ የብላን ንሓውኻ ክፉእ ምግባር የብላን ስም ኣምላኽ ንዘለዓለም ይባረኽ ስለዚ ኣብዚ እንታይ ይብለና ኣሎ ቃል ኣምላኽ ዛረብ ከሎ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ሃሌሉያ ጥበብ ደሊኻ ኣብ ኢየሱስ ኣሎ ፍልጠት ደሊኻ ኣብ ኢየሱስ ኣሎ ፍቕሪ ደሊኻ ኣብ ኢየሱስ ኣሎ ዕረፍቲ ደሊኻ ኣብ ኢየሱስ ኣሎ ሓጎስ ደሊኻ ኣብ ኢየሱስ ኣሎ ብርትዕ ደሊኻ ኣብ ኢየሱስ ኣሎ ሰላም ደሊኻ ኣብ ኢየሱስ ኣሎ በረኸት ደሊኻ ኣብ ኢየሱስ ኣሎ ዕጋበት ደሊኻ ኣብ ኢየሱስ ኣሎ ኩሉ ነገር ኣብ ኢየሱስ ኣብቲ ጥበብ ኣምላኽ ዝኾነ ኢየሱስ ክርስቶስ ኣብቲ ሓይሊ ኣምላኽ ዝኾነ ኢየሱስ ክርስቶስ ኣሎ ስም ኣምላኽ ንዘለዓለም ይባረኽ ሃሌሉያ